ሰላም ኩራት ተኸታተልቲ ሕማም ቤትና ከመይ ትኾኑ ኣነ እግዚኣብሔር ይመስገን ሰላም ኣለኹም ንስኹምን ሰላም ክትህሉ በዓል ሙሉ ተስፋ በዓል መዓልቲ ድማ እንደገና ተመሊሰኩም ኣለኹም ማለት እዩ ብሓድሽ ኣርእስቲ ብሓድሽ ሓሳባት ማለት እዩ ሎማዓንቲ እንታይ እዩ ክኸውን ትምህርትና ቃላት ናይ ኣብ ዓይኒ ምድሪ ዝርከቡ ወይ ኣብ መሕፀቢ ዝርከቡ ንብረታት ኣሽማቶም ኢና ክርኢ ማለት እዩ ዝተፈላለዩ ማለት እዩ ውሽጢ ዓይኒ ምድሪ ወይ ከዓ መሕፀቢ ነፍስና ኣብኡ ዝርከቡ ንብረታት ኣስማቶም ምስ ትርጉሙ ሒዘልኩም መፅእ ኣለኹ ማለት እዩ ብጣዕሚ ጠቐምቲ እዮም ተስፋ ገበር ጠቐምቲ ኮይኖም ትረኽቦም ድማ ማለት እዩ ስለዚ ናቶም ከርኢ ኢና ተስፋ ገበር ጠቐሚ ኮይኑ ትረኽቦ ናብቲ መደብ ከብረኩም እዩ ቫስታፍል ኢና ንሕፀበሉ ጋብላ ምሸሎ ከም ስእሊ ትሪእዎ ዘለኹም ስእሊ እውን ገይረልኩም ኣለኹ ናቱ ወላ ብትግርኛ ሓንሳብ ወላ ትሽማቱ ከም ሙሉእ ሓሳብ ገይረ ወላ ተረዳእኹም እቲ ስእሊ ስለ ዘሎ ብኡ ክንርድኦ ንኽእልና ማለት እዩ ቫስታፍል ኢድና ንሕፀበሉ ጋብላ ኣብ ሸቓቕ ይኹን ኣብ እቲ ነብስና ንሕፀበሉ ኣብኡ ሎምስ ከም ትሪእዎ ዘለኹም ኣብ ስእሊ ማለት ፃዕዳ እዚ ቫስታፍል ይበሃል ማለት እዩ ቫስታፍል ኢና ንሕፀበሉ ጋብላ ማለት እዩ ቫስታፍል ከይከን ክራን ናይ ክሽነ ማይ ቡንባ ምሸሎ እቲ ኣብ ክሽነ ዝርከብ ናይ ቡንባ ንሱ እንታይ ዝበሃል ከይከን ክራን ይበሃል ማለት እዩ ናይ ክሽነ ቡንባ ንብሎ ማለት እዩ ናይ ክሽነ ማይ ቡንባ ማለት እዩ ከይከን ክራን ኣብ ስእልኩም ንሪኦ ዘለና ማለት እዩ ኣብ ክሽነ ዝርከብ ቡንባ ማለት እዩ ዝነውሕ እዚ ማለት እዩ ከይከን ክራን ንበሃል ማለት እዩ ናይ ክሽነ ማይ ቡንባ ወይ ከዓ ናይ ክሽነ ቡንባ እዩ ማለት እዩ ኣፉር ዜፍ መፅረሪ ድፋእ ማይ ማለት እዩ ሕጂ እንታይ ኣብቲ ቫስታፍል ዝረኣናዮ ሓንቲ ቦይ ኣብኡ ምሸሎ ሕጂ ብኡ ማይ ክኸይድ ከሎ ዝኾነ ርስሓት ወይ ዝኾነ ክዓፅዎ ዝኽእል ነገራት ንኸይሓልፍ ነቲ ማይ ጥራይ ዘሕልፎ ንእሽተይ ደቂቕ ምሰለኑኻ ንዕኡ ዝዓክቶ ማለት ነለከ ኣብዚ ትሪእዎ ኣለኹም በዚ ደቂቕ ዘለዎ ማለት እዩ ብኡ እንታይ ጥራይ ይሓልፍ ማይ ጥራይ ይሓልፍ ማለት እዩ ነቲ ርስሓት ድማ ነቲ ግለት ዓይነት ንዑ ድማ ፀረራ ኣቢሉ ይሕዞ ንሕና ድማ ንጉሕፈሉ ማለት እዩ እዚአን ትሪእዎ ዘለኹም ክልቲአን ንሰን እየን ማለት እዩ ኦኬ ኣፉር ዜፍ መፅረሪ ድፋእ ናይ ማይ ማለት እዩ ክራን ድማ መፍሰሲት ማይ ወይ ቡንባ ማለት እዩ እዛ ንእሽተይ ትሪእያ ዘለና ማለት እዩ ክራን ብዓባያ እዛ ቡንባ መፍሰሲት ማይ ማለት እዩ ቡንባ እያ በቃ ንበላ ማለት እዩ መፍሰሲት ማይ ብዓባያ ንሳ ክራን ንብላ ማለት እዩ ክራን መፍሰሲት ማይ ወይ ቡንባ ንብላ ማለት እዩ varm koud handgreep water varm koud handgreep water እንታይ ብለና ኣሎ ናይ ውዑይን ናይ ዝሑልን መወልዒ ማይ ማለት እዩ እዛ ኢዱ ሒዝዋ ዘሎ ትሪእዋ ኣሎ እዛ ኢድና ሒዝና እዚኣ ተተሓሒዛ እዛ እዚኣ ናብ ውዑይን ዝሑልን ተንቀሳቐሳ መወልዒት እያ እታ መወልዒት ኮይና ግን እንታይ እያ ናይ መወልዒት ጥራይ ዘይኮነት ገሊኡ ህሎ ናይ ኣማራፂ ዘይብሉ ማለት እዩ እዚኣ ግን እንታይ ኣማራፂ ዘለዋ ናይ ውዑይን ናይ ዝሑልን መወልዒት ማይ እያ ማለት እዩ ናይ ውዑይን ዝሑልን መወልዒት ማይ ዝሑል ተደሊኻ ናብ ቀይሕ ውዑይ ተደሊኻ ናብ ቀይሕ ዝሑል ተደሊኻ ድማ ናብ ዝሑል ናብ ብላው ትገብራ ማለት እዩ ናብ ሰማያዊ ማለት እዩ ስለዚ እዚኣ እንታይ ኢልና ንፅዋዓ ቫርም ካውድ ሃንድክሬፕ ንብላ ማለት እዩ
سبولر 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 وكأني تويلت هاند خريب سبولر وكأني تويلت هاند خريب مفسسي بماي معتي اجي اب شقا تطقمنا مس ودانا انت نقبل ماي ندفعلو مش اتا نطوقا اتا طوقنا بلا معتي ماي نخمصو انت تا نطوقا انت تبها سبولر وكأني تويلت هاند خريب سبولر وكأني تويلت هاند خريب مفسسي معتي بخلتين كنصوع عن غيرنا معتي سبولر يا وكأني تويلت هاند خريب مفسسي معتي Wc bril of toilet deksel. Wc bril of toilet deksel. Wc bril of toilet deksel. هذي حجي بخلتي خنصوع عن خلنا زابزن دي اريا زلنا مالتي اتل على واي كفار مالتي اتي مخدني ناي نايتي شعاع مالتي نتقملو مالتي نايتي عطرو نعو مخدني واي مالتي وكاني كم زابزي اريا زلنا مالتي فيسي بريل من خلينا نتا عين مدرس مخدني وكاني تويلت ديكسر مالتي بخلتيهم صوحا نخلنا كلتي حالة تركم زلو جن اتقالت ترايز فعلا مالتي يا فيسي بريل اوف تويلت ديكسر مخدني شعر مالتي اتي مخدني او نايت شعر مالتي يا تويلت بوت تويلت بوت تويلت بوت تويلت بوت معقري مالتي يزيد ما بعبيو اتي نتقملو قابل عينت مالتي اتي نتقملو بعبيو እዩ ማለት እዩ ትይወለኹም እዚ እቲ ቶይለት ፖት እዩ ማለት እዩ እቲ መዕቆሪ እዩ ማለት እዩ ቶይለት ፖት ኦንትስቶፐር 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 ዝተዓበሰ መእለይ ማለት እዩ ወይ ከዓኒ ከም ዝኸይድ ምግባር ማለት እዩ እንታይ ትሪእዋ ኣለኹም እዛ ብህለት ቀያሕን በትሪ ዘለዋ ማለት እዩ ንዝኾነ ነገር እንድሕራ ማይ እንድሕራ ምኻድ ኣብዩ እንድሕር ወይ ሸቓቕ ይኸውን ወይ ኣብ ክሽነ ድዩ ወይ ኣብ ነብስና ንሕፀበሉ ድዩ እንድሕራ ተዓቢሱ እቲ ማይ ክኸይድ ተደኣ ዘይክእሉ በዚኣ ጌርና ብዙሕ ኣሎ ከም እንታይ ባህል እየ ነዚኣ ኣምፅያ ዘለኹ በዚኣ ጌርና እንታይ ንገብሮ ማለት እዩ ከምዚ ኸይድ ጌርና ንደፍኦ ማለት እዩ ከምዚ ኸይድ ንገብሮ ማለት እዩ ኣብቲ መስደዲ ማይ ኣብኡ ንገብሮ ንታሕቲ ንደፍኦ ማለት እዩ ሓይሊ ሂብና ንታሕቲ ንፋስ ንህቦ ማለት እዩ ከምዚ ኸይድ ንገብሮ ማለት እዩ ሓይሊ ንህብሮ ከምዚ ትፈልጥዋ ኢኹም ግን እታ ሽማ ኦንትስቶፐር እያ ትበሃል ማለት እዩ ኦንትስቶፐር ንዝተዓበሰ ወይ ዝተዓፀወ መእለይ ወይ ከዓ መኽፈቲ እዩ ማለት እዩ Weisei Borstel Weisei Borstel Weisei Borstel መፅረይ ሸቓቕ ማለት እዩ እዚ ድማ ስለለኹም እዚ ሸቓቕ ኮይኑ እዚ ከዓ ናቱ መዕቆሪ ማለት እዩ መሐቀቢ ማለት እዩ ነቲ ሸቓቕ ምስ ተጠቀምና ዝኾነ ናይ ግድን ሸቓቕ ከነፅርዮ ናይ ግድን እዩ በዛ እዚኣ ዘለና እዚኣ ማለት እዩ ብኣ ጌርና ነፅርያ ንሳ እንታይ እያ ሽማ ቬይሰይ ቦርስተል ትበሃል ማለት እዩ ቬይሰይ ቦርስተል መፅረይ ናይ ሸቓቕ ማለት እዩ ቬይሰይ ቦርስተል اوكي بقى كورات خاتلتي حبن بيتنا إيرترا نايلو معن فيديو قداماي كفال مالتي نزي مثل نيرماتي كلاي كفال كم داولا قصليو تسفا قبر طومكم كهلو مالتي كمي كم درخكم كمي كهلوكم زخونه وي كاني
ኣቀራርባ ከመይ ከም ዝረኸብኩሞ ወይ ካልእ ኣገባብ ክትጥቀም እንትደኣ ኣልዩኒ ፀሓፈሉ ኢኹም ኣብ ታሕቲ ማለት እዩ ንዓኹም ከም ዝርዳእኩም ከምዚ ምተረዳእና ትብሎ እንትደኣ ኮይኑ ኣብቲ ካልኣይ ክፋል ንኸብሎ ማለት እዩ ስለዚ ናይ ሎማዓንቲ ቀዳማይ ክፋል ኣብዚ ወዲኡ ኣለኹ ማለት እዩ ሰሰናይ እንዳተመንኹ ክፋነወኩም እየ ቻው